زواري عيني أنا سوأي كونكني إليا شكري بولون أيكأنني جواي أنا كاباخ كالا أيتمتنيلكا أنت تتالن ميركاي سحرق بقلت خوين كان تقريب كان نمو قبلي صيفة وكامبر حمامو زحابة مدهاني تيبولون كبهال أي سماع كان اندا بلد كن مرعو ببو معالتو تدفاف ان جميرة دحراي كبل أقارتاتو حنساب تتسبيني قتري كزي زقمت قلقا بيراس لزلو كم سألكا ويس أركي حشكا إلاتو تسأت نوول حدا يدلني بلا كابرو أبن داسب كقابس لتسألو أمو أنا بيراخ مرتسألكا بمبال ناوش تقاتوتو مو بيراحيزا تملسات كيفي تاون هابتو نسوون أمبن مبال أيدفرن حراي بلتو زي جمر الله علال كود الله أملي مسنقر كوا كن مرعو مريطا نعقد في أي كونيو كن بزبها الحمام تلكافمو بأقول كن بأسينا نأخي قد يبلين نعيون كمو أب شكر زوركو دك نايوم هاندبت انت وليدنا بحادة ولا انت نبرنا وين تتفلالينا أمونغونا فقر انت زيهاليو جغت انت تفتيرو بأكاليخم بمنفس قد انت خوينهم كعبيهم أنا ذهبنا أملي كقد فيك إلني ليا حمامكا بقلت نجركايا نعويو بلتو إلسا بوشت آن لحسنة اللو أدم تمهرب سنبرلو بمنفسو تريرن علامة سلواني مسلانيرو جن مننتو بعلو مسنقرا بتعم حزنة اللو نعود رح سيكونتس نخم أسام مسلو دك سبات كلهم حزنة اللوم كنافرا دكا كيمات تمتو مالا نسوين كم حزنة اللو تردقو كحسنو الخلو دسيبلو ينبرن قدم حجي كن انت حزنولون انت زي حزنولون اي كدشونيو انت تعرفون انت مسكنون والحدا اي مسلونيو حراي بلتو حجون زي جمر الله تاريخ كود الله نساس بلتنون كم زيو انقع بكلت نجر كان نمبر إذا حماق طوايكا وي حمامكا كقد فكاي كم كيلجيرك كتحنكاي أبدك تدلي نجر أبكوشت غزا أنت رخيبكايو قال أنت يتدلي إلا تني بجاخي ناتي حمام مس أنت يكونا نقول مدلايو سوسو أندات أمي زحدر أندات أمي دوي مسلكي ناتي حمام أبكزات راح مس أنت يكونا بسترخب نجر يا أخلني زي نبالايو سلازي قدا في ليا يترفكي أي تدحنني ليا مساخات أنها حمام كيك أتلا أي كدفني لولا أنت نجر كوا نابي كدفوي لاتني تمرئنا كساف كندي بنفسها تأمامنا جن بجاخة من الوقت سلتفتوني خون بلا كبرو بيرؤون دا معوغة من الوقت وي دس بلا قلت إنها تخون كمس خماي دخمتو بقلت الزنازز وديلن أنا ونسنا زوزو فتي كونكون ولا نتحابق خوه مفلات أجن أي ترفني إليه كم استكاكي تستردع دحرايو زولدنا يقلعا عمد قدم مملو تفلالينا حيزات غيدا كاوين لعلي نسا تدليو كاوين لعلي نايديو تقوبن فقر نزادليو بلمو مليسو نمغات تسأ بتعم يحزن بلت إلسا كنافرا اندا متاتت بتعمي سحزن حجي بين خايخا مالديو اوا بيني كابدر حجي مسايت نبر تعنا زلواقوال زلاي مسلنن تعنا انت زي بلا دما انا يدلياني إلسا زنقرا زلو خلو حق خمسلا اي كألن زنبالي عريون كم زفتو طريقون نمهدام زفترو طباب مسلا فليتيو نفسو زنقاس إلى حسابات نسات فلتو قبرون حجي سأل لازلو قبرون بوزح استراحة حقن زتفالا ليو سوات كونوا ادم حجي
ኣብ ልዕሊ ሰበይቲ ምፍራድ ጀሚራ ነይራ። ከምዚ እንዳበለት ክትፈትሓካ ይነበራን ኣቦ ወዳ ኣብ ደገ ክሳብ ዘይሓደርካ ወይ ድማ ከምዚ ናተይ በዓል ገዛ ኩሉ ግዜ ሕቆኻ ሂብካያ ክሳብ ዘይደቀስካ ፈፂማ ክትፈትሓካ ይነበራን። ንምንታይ ትቐንኢለ ኣይፈርዳኒ ግን ድማ ኣቦ ወዳ ክሳብ ዝኾንካ ቅንኣታ ብውሽጣ ቀሚጣ መሓዝ ነይርዋ። ከምኡ ክትገብር ነይርዋ። እንታይ ነይርዎ ኩለና ዋልድ ከምዚ ኸማኺ እንተዝኾናለይ በለ ከብሩ ዝሃበቶ ፍርዲ ከብዱ በሊዕዎ። በይኑ ምብላዕ ለሚዱ ነደ ወዱ ባሪርዋ ንምስታይን ንምስካርን ክትዕመሉ ንገዛእ ውላዱ ካብ ገዛ ባሪርዎ። ካብ ወዱ ተነፂሎ ዝበልዖ ምግቢ እንታይ ዓይነት ጥዕናዩ ከስዕበሉ። ከምዚኦም ዝኣመሰሉ ዘረባታት ሰሚዑ ስለ ዝነበረን ህፃን ቆልዓ ካብ ሕቑፉ ተነፂሉ ብምኻዱ ኩሉ ግዜ ናይ ሕልና ወቕሳ ውሽጡ በሊዕዎ ስለ ዝነበረ ደስ በሎ። ናይ ሰበይቱ ጌጋ እታ እንኮት ዘረጋገፅ ድሉ ጓል ኤልሳ እያ ነይራ። በልስከ ክኸይድ ብምባል ቢሩኡ ጨሊጡ ተስዐ። ልቢ በል ጽባሕ ካብ ስራሕ ምስ ወፃኻ ናብ ዝምጻእ ከይትርስዕ ክጽበየካይ ብዙሕ ክነገረካ ዝደሊ ነገር ኣሎ። ጽባሕ እኮ ሰንበት እዩ። ለካስ ጽባሕ ሰንበት እዩ። በቃ ምሳሕ ብስትበልዕ ጥዕምቲ ምሳሕ ሰሪሐ ክጽበየካይ። ሕራይ ወይ ኣይፋል ምባል ከበዶ። ሕራይ እንተይልዋ ጽባሕ ድሕሪ ጽባሕ ከምኡ ንኽገብረላ ክትሓቶያ። ኣብ ሰብ ሓዳር ኣትዩ እንተተረኺቡ ንሰብኣይን ሰበይትን ምኽንያት መባእሲኦም ክኸውን እዩ። ብናይ ባዕሉ ሓዳር ዝውቀሶ ንኢሱስ ንናይ ካልእ ሰብ ሓዳር እንተፍሪሱ ሕልንኡ ወቐሶ። ኣይከውኒ እንተይልዋ ክትቅየሞያ። ደስ ኢላቶላ ብጣዕሚ ፈቲዋሎ። ብዝኾነ ይኹን ምኽንያት ክትቅየም ኣይደልን። ሰሪቕውን ይኹን ሓሓሊፉ ክርኢ ኣይደሊ። ዝኾነ ኮይኑ ለይቲ ክሓስበሉ ሓዲሩ ደሓን ዝኾነ ሓሳብ ክረክቤ ብምባል ተስፋ ሰነቐ። ብዝኾነ ኤልሳ ኣብዚ ዘይኮነስ ኣብ ካልእ ቦታ ንራኸብ። ጉርባ ብተኺ ናተይ መኪና ክሪኡ ከለዉ ካብ ገዝኦም ብምውፃእ ሕሹኽሹኽ ይብሉ ኣለዉ። ሰባት ክበሃሉ ከለዉ ኣብ ዘይእትዎም ነገራት ምእታው ስራሖም ስለ ዝኾነን ኣብ መንጎ ንስኺ ደስ ኢልኪ ወይ ጥዒሚ ክትነብሪ ዘለኺ መሲልዎም ዝቖንዑልኪ ሰባት ስለ ዘይሰኣኑ እንተተጠንቀቕና ይሓይሽ። ንሰብኣይ ክንተነጊሮሞ እንታዩ ዝኹሉ ምፍራሕ ተፋትዮም ተፋቒሮም ተፋትዮምን ሓዳር ገይሮምን ብሰላም ዝነብሩ ሰብ ሓዳር ኣመናዊ ውሑዳትን ዕድለኛታትን ክኾኑ ኣለዎም። ወረሰብ ከይቀይሮም ቅንኣት ከይሰዓሮም ዝነብሩ እንተሃልዮም ከም ጸጋ ይቆጸረሎም። በቲ ኮይኑ በቲ ንዓይ ኣይትሕዘነለይ ብዙሕ እውን ኣይትሕሰበለይ። ግን ናብዚ ምምፃእ እንተዘይደሊኻ ኣብ ካልእ ቦታ ንራኸብ። ጎረባብተይ ሸለል ኣዘሎም ከም ድላዮም ሕሹኽሹኽ ይበሉ። ዝደለይዎ ወረይ ንገርዎ ብኣይ ዝቖንኡ እንተለዉ። በቃ ጽባሕ ሰዓት 1 ኣብ ጥቓ ብሄራዊ ቲያትር በቃ ኣብቲ ማዕጾ ክጽበየኪ በላ እሞ ተጨባቢጦም ተሰዓዒሞም ምስ ወድኡ ወፂ ኸደ። ንገብሩ ድሕር ምፍናዋ ኤልሳ ናይ ቅብጣን ስምዒት ተሰማዓ። ናይ ደስታ ይኹን ናይ ሓዘን ፈልያ ክትፈልጦ ይከኣለትን። ከም ምብካይ ወይ ከም ሰሓቕ ኣበላ ተስዐት ተጠዋወየት። ናይ ገዛእ ንብረት ስበርዮ መጻ። ንነብሳ ባዕላ ብሓይሊ ተቖጻጸረቶ። ድሕሪዚ ኣብ ሳሎን ጥቕልሊላ ኮፍ በለት እሞ ንብዓት ስዒርዋ በኸየት። ኣብ ወዲ ኹላስ ብዘየት ተዓናቒ በኸየት። ምስ ወድአት ንገብሩ ገዚኣ ቕሚጣትሉ ዝነበረት ኣረቂ ምፂኣ ክትሰቲ ጀመረት። ወልሓደ ከይሓወሰት ብደረቑ እዚ ቀልጢፉ ከም ዘይደቅሳ ትፈልጥ እያ። ኣብታ ዓለትቲኣ ምሸት ኣብ ዓራታ ጎቦ ኮይና ብዙሕ ክትሓስብ ኣይደለየትን። ኣብ ዝሓለፉ መዓልታት ብዘይ ምቁራጽ ብዙሕ ምሸታት ሓሲባያ ነብሳ ክሳብ ትጸልእ ክትጽልል ኢላ ክሳብ ትፈርሕን ብሓሳብ ተዋሒጣ ነይራ። ንዕኡ እዩ ደጋጊማ ትሰቲ። ሰብኣያ ቅድሚ ምእታዉ ድቃስ ወስታ እሞ ከም ዝተለመደ ብመፍትሖም ባዕሎም ከፊቶም ይኣትዉ።
ከምቲ ልሙድ ለይቲ ኣፋሪቖም እዮም ሰብኣያ ዝኣትዉ። ኤልሳ ኣይሰማዓቶምን። ከም ሓሳባ ብሓሳባ ብዙሕ ከይተንጋላትዐት ድቃስ ወሲድዋ። ማዕጾ ከፊቶም መብራህቲ ድፊኦም ክድቁሱ ከለዉ ኩሉ ግዜ ኣይትሰምዖምንያ። ኮፍ ኢላ ክትጽበዮም ንሶም እውን ኣይደልዩን። ነዚ ጠዋዮም ንሳ እውን ተድንቐሎም እያ። ሓደ መዓልቲ ካብ ድቃሳ ነቕኒቖማ ኣይፈልጡን እዮም። ስጉምቶም ከየስምዑ ይኣትዉ። ድምፆም ኣጥፊኦም ይድቅሱ። ሓሓሊፉ ናብ ናይ ቆልዑ ክላስ ይኣትዉ እሞ ከይደቀሱ እንተረኺቦሞም ንእሽቶ የጻውትዎም። ደቂሶም እንተኾይኖም ድምፆም ኣጥፊኦም ብጥንቃቐ እንዳሰገሙ ወፂኦም ይኸዱ። ወልሓደ መስተ ዝበሃል ከም ዘይለኸፈ ሰብ ሰንከልከል ከይበሉ ወይ ከይረበሹ ናብ ዓራቶም ሓሊፎም ጥቕልል ኢሎም ይድቅሱ። ንኤልሳ ብጎባ ዓይኖም ሪኦም ድቃስ እንተወሲድዋ ልቺ ድፊኦም ይድቅሱ። ድቃስ እንተዘይወሲድዋ ምድፋእ ንዓ ኣይከድፉላ። ፊት ንፊት እንተተጠማሚትኩም ክትሞቱ ኢኹም ዝተባሃሉ ክመስል ሓዲኦም ካብ ናይቲ ሓደ ዓይኒ ይሃድም። ንጽባሂቱ ኤልሳ ክሳብ ናይ ምሳሕ ሰዓት ወልሓደ ነገር ኣይሰርሐትን። ናብ ቤተ ክርስቲያን ክትከይድ ሓሲባ ስለ ዝረፈዳ ግን ገደፈቶ። ካብ እንዳወለዳ ንደቃ ክተምጽእ ሓሲባ ነይራ። ግን ቆፀራኣ ብምዝካር እታ ሰራሕተኛ ድማ ምስ ከደት ስለ ዘይተመለሰት ኣብኡ ክሓድሩ ስለ ዝተለየት እቲ ምኻድ መሊሳ ገደፈቶ። ልክዕ ኣብ ናይ ቆፀሮኦም ሰዓት ምስ ገብሩ ተራኸቡ። ኣቐዲሙ ኣብቲ ቦታ በፂሑ ስለ ዝነበረ እንዳተጸበየ ከሎ ስለ ዝመጸት ድምቕ ዝበለ ፍሽኽታ ገና ኣብ ርሑቕ ከላ ለገሰትሉ። ራስ ሺል ኣትዮም ክትፎ ድሕሪ ምብልዖም ኮፍ ኢሎም ከዕልሉሉ ዝኽእሉ ቦታ ንምምራት ክማኸሩ ጀመሩ። ግዮን ንኺድ ምስ በላ ኣይከውንን በለቶ። ካልኦት 3 ዝኾኑ ሆቴላት ዋላ እንተማረፃ ኣይከውንን በለቶ። ኣብ መወዳእታ መንገዲ የካ ናብ ዝርከብ ሃረጎ ሆቴል ናብ ዝበሃል ሆቴል ንምኻድ ተሰማምዑ። እቲ ሆቴል ካብ መንገዲ ውፅእ ዝበለን ካንሸልኡ ገፊሕ ብምዃኑን ግብሩ ምሰረድኣ ኤልሳ ዋላ እንተዘይፈለጥክዎ ንሱ ይሓይሽ ኢላ ብዝገለጸቶ መሰረት ተቐበለቶ። ግን በዓል ቤታ ኣብ የካን ጉለልን ጥረ ስጋን ሜስን ዝርከበሎም ገዛታት ክኸሉ ከም ዝውዕሉ ስለ ትፈልጥ ንእሽተይ ፍርሒ ተሰማዓ። ሃንደበት ኣብ መንገዲ ክመሓላለፉ ከይርእዋ ነፀላኣ ተጎልበበት። ጻዕዳ ኦፔል ብቕድሚኣ ክመጽእ እንተሪኣ ወይ ብድሕሪኦም መጺኡ ሓሊፍዎም እንተኸይዱ ልባ ስንብድ እንዳበለ ኣሸገራ። ብሃንደበታዊ ሕርቃን ወይ ከዓ ብናይ ስኽራን መንፈስ ረብሻ ምፍጣሮምን ንዓኣ ምውራዶምን ከም ዘይተርፍ ስለ ዝገመተት እያ። ተሸማቒቓ ዝረኣዩ ገብሩ ሓዘነላ። እንታይ ደኣ ፈሪሕኪ ኤልሳይ ብምባል ይሓታ። ክሳዱ ናብ ኣጠዊዩን ተመሲጡ እንዳረኣያ እዚ ናይዚ ከተማ ጫፍ ጫፍ ንሱ ይፈትወዩ ስለ ዝሰማዕኩ ልበይ ስንብድ ስንብድ ኢልኒ። ናይ ሰይጣን ስራሕ እንታይ ይፍለጥ ኢልካዮ? ካብ ገዛ ክትወፅእ ከለኺ ፍርሕ ተሰሚዕክ ነይሩ ድዩ? ኣብ ውሽጢ ገዛ እንተዝኸውን ነይሩ ድማ እቲ ሕስረት ዝበኣሰ ምኾነ ነይሩ። ክነግረክ ከለኹ ንምንታይ ከም ዘይተረዳእክኒ ገሪምኒ ነይሩ። መሊስኪ ኣብ ዘይስግእ ቦታ ምስካ እዚ እንታይ ማለት ከም ዝኾነ ክትነግርኒ ትኽእል ዶ? ምናልባት ድሕሪ ሓዳር መሓስኪ ዝበፅሓኪ ሕማቕ ነገር ነይሩ ዶ ይኸውን? ትማሊ ይኹን ቅድሚ ትማሊ ሰብኣይኪ ይቕጥቅጠካ ከም ዝነበረ ዕላል ጀሚርኪ ገዲፍክዮ። ሓደ ሓደ ካብ ዕላልኪ ንሰብኣይኪ ከም ትፈርሕዮ ኮይንኪ ትቐርቢ። ሓደ ሓደ ግዜ ድማ ሸለልትነትኪ ብዘይ ዓቐን ይበዝሕ። ንኣብነት ኣብ ገዛኹም ንምሳሕ ግብቻ ክትሓትኒ ከለኺ ወይ ኮፍ ኢልና ንዕልል ክትብልኒ ከለኺ ገብሩ ነዚ ዘረባዚ ክዛረብ ከሎ 10 ወይ ርብዕ ሰዓት ገጹ ናብ እንዳጠወየ ስለ ዝነበረ ኤልሳ ይጋጮ ዶ ይኸውን እንዳበለት ትሰግእ ነይራ። ዘረብኡ ቋሪፃ ግደፍ ክትብሎ ተሓስብ እሞ ገለ ነገር ብመልሓሳ ከም ዝሓዛ ዓይነት ምእዛዝ ይኣብያ። በንጻሩ ዓይና ትዕምቶ። ምስ ብቕድሚኦም ዝመጽእ መኪና ክጋጮ ከሎ ንሰይ ምርኣይ
ብኸምዚ ዓይነት ስቃትን ፍርሕን ተመሊኣ ስለ ዝነበረት ዝነግራ ዝነበረ ኩሉ ጽቡቕ ጌራ ኣይሰማዓቶን። ንዚ ሰማዓቶም እውን ኣይተረዳኣቶምን ነይራ። ሓዳር ድሕሪ መሓዘይ ዝበፅሓኒ ሕማቕ ነገር እንተሎ ክነግረካ ሓቲትካ ንመስለኒ ኣይኮነን? እወ ፍርሕኺ ካብ ባዶ ነገር ከም ዘይመፀ ኮይኑ ይስማዓኒ። ድፍረትኩን ከምኡ እንተ መፅኡ እንተ ሽክር ኣለዎ እሞ ኢልኪ ምስ ተዛረብክኒ ትማሊ ኣዝየ ሰንቢደ። ሎሚ ድማ ፍርሕኺ ካልእ መልክዕ ሒዙ ነዚ ምኽንያት ይህልውክ ዶ ይኸውን? ንዝኾነ ነገር ምኽንያት ናህብ እንተተባሂሉ ንዝኾነ ምኽንያት ኣለዎ በለ ገብሩ ናብ ሓደ መንበር ዝመስል ብኣግራብ ዝተሸፈነ ካንሸሎ እንዳኣተወ። እንተዘይርስዐዮ ኮፍ ምስ በልና ክነግረካ እየ። ከም ዝመስለኒ እቲ አንተ ወይ ዝነገርካኒ ሆቴል እዚዩ ከመይ ደኣ ደስ ክብለካ እዩ። ኣብ ከምዚ ዓይነት ካንሸሎ እንተዝነብር ደስ ምበለኒ ነይሩ በለት። ናይቲ ካንሸሎ ቀፅሪ በዒንታ እንዳዳሰሰት ንግዜዊ መዘናግዒ ዝመረፁ ካንሸሎ ጽቡቕ ምዃኑ ንምርዳእ ብቓላት ምግላጽ ኣየድልዮን። መኪንኡ ጠጠው ኣበለ እሞ ፊንስትራ ኣጻጺኡ ክወርድ ከሎ ኤልሳ እውን ወረደት። ተተሓሒዞም ናብቲ ናይቲ ሆቴል ኮረድ የምርሑ። ከምርጮም ንዕኡ ጅን ንዓኣ ድማ ቢራ ኣዚዞም ምስ መጸሎም 2-3 ግዜ ክሳብ ዝመዕጉ ስቕ ተባሂሎም ተጠማመቱ። ገብሩ ኣብ መንገዲ ብዙሕ ልፍሊፈ ኢሉ ስለ ዝሓሰበ ዝተወሰነ ስቕ ኢሉ ኮፍ ክብል ሓሰበ። ኤልሳ ድማ ተራእዶ ይኸውን ጉደይ ክወፅእ ብምባል ፍርሓ ክሳብ ዝገድፋን ቀልባ ክሳብ ዝምለስን ስቕ ንምባል ደለየት። ግን ዋላ እንተዘይተዘራረቡ ተረዳድኡ። ኤልሳ ግን ከም ዝሓሰበቶ ስቕ ኢላ ንምጽናሕ ኣይከኣለትን። ኣብ ውሽጢ ዝሓለፉ መዓልታት ዝሓለፈ ጉዕዞ ህይወተይ በርቢረ ዘርአኹኻ መሲልኒ ነይሩ። ንዘይፈለጥካዮ ዝፈለጥካዮ ኮይኑ እንዳተሰማዓኒ ዝነገርኩኻ እንዳተሰማዓኒ ክዕልለካ ከለኹ ብዙሕ ነገራት ዘሊለዮም ይሓልፍ። ሕጂ እሞ ብዙሕ ዘመናት ብሓንሳብ ኮይና ዝነበርና ክመስለኒ ጀሚሩ። እንተይ ደኣ እሞ ድምፂ ክትቐይርኒ ገለ ሕማቕ ትዝታ መፂኡ ኣብ ገጽኪ ተሳኢልክ ድዩ ክብል ሓተታ። ቅድም ጀሚረ ዝነበርኩ ክነግረካ ኢለ ኩሉ ግዜ በይነይ ክኸውን ከለኹ ክሓዝንን ዘብኬኒ ሕማቕ ትዝታ ኣለኒ። ብዛዕባ ናይ ሓማተይ ነጊረካ ነይረ ደ ኣይ ኣይነገርክንን። ሰብኣይ ሕማቕ ኣደያ ደላቶ ከይፈለጠትንን ከይፈለጥክዋን እያ ንዓይ ክትጸልአኒ ጀሚራ። ንኸይምንምርዓው ጽዒራ ነይራያ ምስ ተመርዓውን እውን ንኽፈትሓኒ ትመኽሮ ነይራ ኢሎም። ኣነ ግን ወረሰብ መሲልኒ ክትቅጽል ኣይከኣለትን። ገጻ ብሃንደበት እስርስር ኣበለቶ። ናይ ትማለ ንብዓታ ካብ ባዶ ከምዘይመፀ ገብሩ ናይ ባዕሉ ግምት ኣቐሚጡ እዩ። ንስምዒታ ዝርብሹ ነገራት እንተዘይወፂኦሙላ ሎሚ እውን እፎይ ከምዘይትብል ተረድኦ። ከቢብ ገጻ መስትያት መሲሉ ናይ ልባ ሕማም ብንጹር ኣርኣዮ። ዝተጨበጠ ስምዒታ ገንፊሉ ንብዓታ ቅድሚ ምፍሳሱ ገና ተቋፂሩ ከሎ ረኣዮ። ስኽራን ከምዘይኮነ ተረድአ። ገና ሓደ ቢራ ሰትያ ከይወደአት ስኽራን ካበይ ክመጽእ? ኩሉ ነገር ተሪፉ ጽቡቕ ዕላል ጥራሕ የኢሎም ተሰሓሒቖም እንተዝፈላለዩ ደስ ምበሎ ነይሩ። ስቃይ ናይ ሓደ ንኻልእ ምክፋል ናይ ባዕሉ ሽግር ንኻልእ ከስምዕ ፍጹም ደስ ኣይብሎን። ግን እንታይ ይግበር? ሎሚ ኣይሰምዕን እንተይልዋ ጽባሕ ሰላም ኣይትህቦን። ሎሚ እንተዘይተዘራሪቦምን መፍትሒ እንተዘይረኽቦምን ፍቕሮም ሕርቃንን ምጭቕጫቕን ዝተመልኦ ከም ዝኸውን ዘይተርፍ እዩ። ንምንታይ ከም ትበኺ ትማሊ ጫፍ ጫፍ ነጊርክኒ ነርኪ በሊ ሎሚ ነገር ንስከ ክሰምዖ። ናይ ሓደ ሰብ ነቲ ካልእ ናይ ልቢ ስቓዩ ኣነ ንዓኺ እንተዝምርዖ ካብ ሓዘነይን ብሕታውነተይን ትገላገልኒ መወዳእታ ዘይብሉ ደስታ ተጎናጽፍኒ መስልኒ ነይሩ። ግን ኣይኮነን። ብዙሕ ናይ ደስታ መዓልታት ቅድሚ ምሕላፍና ክንቋሰል ጀሚርና። ናተይ ብሕታውነት ተዘይነክረክ ነይረ
ብዛዕባ ናይ ሓዳር ክዛሕሊ ኣይምነገርክን ነርኪ ኢለ ይሓስብ ወይ ንስኽ ትኾኒ ኣቐዲምኪ ብዛዕባ ነብስኺ ክትነግርኒ ዝጀመርኪ በቲ ኮይኑ በቲ ንብዓት ብንብዓት ምቅያር ዝሓዝና ይመስለኒ ውሽጠይ ከፊተ ልበይ ስለ ዘርአኹይ ልብኺ ከፊት ክተርእኒ ተደፋፊኺ ኣቐዲምኪ ንወልሓደ ክትነግሪ ዘይሓሰብኪ ሎሚ ግን ንምውፅኡ ተገዲድኪ ምሽ ሓቀይ በላ ምንጋርን ዘይምንጋርን ዘድልዩ ይመስለንን ስነግረካ ምስጢር ኣይኮነን ንዓኸ ዝነገርኩኻ ንኻልእ ነገርክዎ ዘምፅኦ ፍልሊ የለን ቀረባ ንቐረብና ስለ ዝኾናየ ክነግረካ ዘለኹ ከም ሓቂ ምሳኻ ክሳብ ዝራኸብ ሕማቕ ነገር ከም ዝበፅሓንን ከም ዘይበፅሓንን ኣይተረዳእኹ ነይረ ስቒለ ዝነብር ነይረ በለት ኤልሳ ምረታ ብዘይ ዓቐን ዘተዓባብየላ ስለ ዝመሰላን ነብሳ ክትከላኸል ከም ዘይትኽእል ገይሩ ስለ ዝቐረባን ኣነስ ካልእ እንታይ ዶ ኢለኪ ሰባት ክበሃሉ ከለዉ ኩሉ ግዜ ከምኡ እዮም ፈኸራ ንዘርእዮም ዝበኣሱ ፈከርቲ ኮይኖም ይቐርቡ ልቡ ንዝኸፈተሎም ብዝበለፀ ቁንዓት ይኾኑ ናይ ልብና ዕላል ምዕላል ጀሚርና ኣለና ማለት እየ እምበር ካባይ ወፃኢ ዝሰምዓክ ሰብ የለን ኢለ ኣይተሳረብኩን ሕራይ በሊ ዝጀመርናዮ ወድእለይ ንዕልትኺ ወይ ሓማትኪ እንታይ እንጌረናኺ ኣቐጥቂጣትኒ ምስ ወዲ ርኢ ኣለኹ ኢላ ሓስያ ኣህሪማትኒ ሓስያ እኮ ፈፂማ ምስ ወዲ ዝበሃል ኣይረአየትንን ንሱ ግን ዝነገረቶ ኣሚኑ ተቐበለ ምሸት ማዕፆ ተዓፅዩ ፊንስትራ ተዓፅዩ ድራር በሊዕና ኣብቲ ግዜይቲ ናብ ገዝኡ ቀልጢፉ ስለ ዝመፅእ ብሓንሳብ ድራር ንበልዕ ነርና ክንድቅስ ክንብል በሊ ጽብቕተይ ክዳን ክውፅዮ ኢልኒ እንታይ ይህዊኽካ ኢለዮ ኣውፅየ ዝብለክ ዘለኹ ብምባል ዝሓብኡ ምህረሚ ኣየውፅኦን ኣነ ድማ ዝፃወት ዘሎ መሲልኒ ጨኪኑ ክሃርመኒ ኢለ ፈፂመ ሓሰብኩን ብቕድሚኡ ኣፍ ልበይ ወይ ደረተይ ክግለጽ ብዙሕ ይሓለለይ ነይሩ ወይ ዝሓለየለይ መሲሉ ይርአ ነይሩ ኣብታ ምሸትኣ ግን ክዳነይ ክሳብ ዘውፅእ ዓቕሊ ስኢኑ ክዳነይ ብላዕሊ ቀዲዱ ብሓለንገ ተተሓሓዘኒ ኣነ ድማ ክመፀኒ ከሎ ህልኸኛ እንዲ ስነይ ነኺሰ ከኣልክዎ ክትበኪኣ ወይ ክትእውያ ኢሉ ሓሲቡ ነይሩ ዘይምእዋይ ምስ ረኣየ ብዝበለፀ ሓረቐ ገብሩ ኣብ ቋራፃ እሞ ነቲ ኣሳሳይ ፀዊዑ መስተ ከምዝኣሎም ኣሰሶ እቲ ኣሳሳይ ኣዳልዩ ከም ዝፅበዮም ዝነበረ ቀልጢፉ ሒዙሎም መፀ